ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዕቑባይን። ምስ ኣወሃሃዲ ድምጺ ዮናስ መኮነን። ነዚ ዘለናዮ ኩነታት ብዓቕመይ ክሓስቦ ከለኹ ግን ናይ ኤርትራውያን ነገር እምብዛ እዩ ዝገርመኒ። ኮታ ህይወትና ብኹሉ መዳይ ክረአ ከሎ ብግርጭታት ዝተመልአ እዩ በጃኻ። ኣብ መነባብሮ መጺእካ ኣብ ሓይልታት ኩሉ ብዕቅን እዩ። ከም ቀደም ኣይኮነን፣ ማይ ከይተረፈ ተመቒልካ ኢኻ ትሰቲ። ኣብዚ ግን እቲ ህይወት ቁሩብ ሓዲስኒ። ኣብ ደጀን ምቾት ከም ሓደ ንቡር ነገር ተለሚዱ ከም ዘሎ ርድኣካ። መዓት ስሊፒንግ ባግ ድዩ ኮብረቶ ደራሪብካ ካብ ፍርናሽ ኣብ ዝልስልስ መደቀሲ ኢኻ ክትሕነኽ ትሓድር። ማእቶት ወይ ወተሃደራዊ ልምምድ ተዘየልዩ እሞ ጸሓይ በጣዕጣዕ ምስ በለት ኢኻ ትበራበር። ሓላፊ ምዃን ከኣ ጥዑም እዩ። ጸብጻብ ክሰርሕ ሓዲሩ ኢኻ ትበሃል። ሳላ ጥሪት ዝተሳእነ የለን፣ እንቃቑሖ ትቖርስ። ኬፍ ክህበካ ከሎ ኸኣ ዘይንገብረላ ደኣ ተባሂልካ ኣጣል ሓሪድካ እናተምተምካዮን ስዋ ሓመድ እናሰሓንካዮ እንድዩ ገድሊ ክበሃል ያኽ ባይ። ሰሚናር ወይ ባህሊ ክህሉ ከሎ ክዳንካ ቀያይርካ ሽጉጥካ ዓጢቕካ ሸናዕ እናበልካ ምኻድ ድዩ ሰራዊት ከብለካ? ስቕ ደኣ በል ካልእ ከይተዛርበና እስከ በጃኻ። ቀቅድሚ ዓማ ምድምሳሳ ኣብ ድፋዕ ከለና ዝረኣኽዋ ተዋስኦ ክሳዕ ሎሚ እያ ትዝ ትብለኒ። ኣብታ ተዋስኦ ተጋደልቲ ህዝባዊ ግንባር ብማእከል ሓደ ዓዲ ተሰሪዖም ክሓልፉ ከለዉ ደርሆ ክንቅዉ ሰምዑ እሞ ሓደ ካብቶም ተጋደልቲ ኸኣ ኣጆኻ ደርሆ ህዝባዊ ግንባር ኢና ብሎ። ልብ ወለድ ዛንታ ሮዛን ሰሌን መበል 63 ክፋል። ኣብታ ተዋስኦ ተጋደልቲ ህዝባዊ ግንባር ብማእከል ሓደ ዓዲ ተሰሪዖም ክሓልፉ ከለዉ ደርሆ ክንቅዉ ሰምዑ እሞ ሓደ ካብቶም ተጋደልቲ ኸኣ ኣጆኻ ደርሆ ህዝባዊ ግንባር ኢና ብሎ ምስ በሎ ካስትሮ ክሳዕ ዝስርናቕ ብሰሓቕ ተፋሒሱ። ሕጂ ድማ እንሀልካ ደቂ ደጀን ኮንና ጽቡቕ ንበልዕ፣ ጽቡቕ ንሰቲ፣ ብቪድዮ ንዘናጋዕ፣ እንታይ ዝተረፈና እሞ ኣሎ? ዕድመ ንማሕበራት ግብረ ሰናይ ቦንዳታት ከሎ ዝተሳእነ ክዳውንቲ የለን። ሳላ እዞም ሓፋሽ ውድባት ከኣ ጂንስ ከይተረፈ ንኽደን ኣለና። እዛ ትሪኣ ዘለኻ ጃኬት ንኣብነት ቅድሚ ወርሒ ሓደ ካብ ጀርመን ዝመጸ ዘማይ ዝሃበኒ እያ። እዋ፣ ኣንታ ጫረ፣ እሞ እዚ ኸ ደኣ ዓለምካ እንዲኻ ትርኢ ዘለኻ? ዘማኻ ዝኣክል ካብ ጀርመን ተመጺእካ ደኣ ጃኬት ጥራይ ኣይኮነን ተማሊእልካ። ክትሓብኣለይ ተዘይደሊኻ ገለ ዶላር እውን ሰው ኣቢልልካ ክኸውን እዩ። እዋ፣ ኣንታ እዚኣ እኳ ብዕድል እየ ረኺበያ ወደይ። ግርም ክብለካ እቲ ወዲ ኣዝዩ ሓያል ሰብ እዩ። ገለ ሜዳ በጺሖም ዝመጹ ኣዕሩኽቱ ግዳ ሓቢሮሞ መጀመርያ ትኽ ኢሉ ንናቕፋ እዩ ሓሊፉ። ሒዝዎ ዝመጸ ባልጃ ሙሉእ ክዳውንቲ ሚላኖ ዲኻ ክትብል ናይ ኣሜሪካ ፊልድ ጃኬት፣ ናይ ኣዋልድ ረጅም ሞዴስን ከይተረፈ ሒዙ ትኽ ኢሉ ናብ ሰራዊት ድሕሪ ምኻድ ኣብ እምባ ደንደን ዝረኸቦም ሓይልታት ኣረኪብዎም። ኣብ ምላሹ ሰበይተይ በጋጣሚ ንኣኼባ ኢላ መጽያ ስለ ዝነበረት ብሓደ ከለና ረኺብና። ብኤውሮጳ ዝመጸ ዓቢ ጋሻ ኢልና ስለ ዘከባበርናዮ ደርሆ ምስ እንቃቑሖ ሰሪሕና ጽቡቕ ኣውዒልናዮ። ነዛ ደርሆ ተማም ገይሩ ምስ ቆራጠማ ብወረ ክሰምዕ ከለኹ ሓቂ መስለኒ ኣይነበረን። ሕጂ ግና ብግብሪ ምስ ረኣኽዎ ክኣምን ክኢለ እብለና። ኣነ ዓሻ ድማ ብዛዕባ ኣብ ሜዳ ዝተዓዘቦ ምዕባለ ዝዛረብ ዘሎ መሲልኒ። ይትረፍ ንስኻ ኣብ ኤውሮጳ ትነብር፣ ኣነ እኳ ኣብ ደጀን ክሳዕ ዝመጽእ እዚ ኩሉ ምዕባለ ዘሎ ይመስለኒ ኣይነበረን እንተበልክዎ፣ ከምኡ ማለተይ ኣይኮንኩን ዘማይ ኢሉ ስሒቑኒ። ዘረብኡ ብምቕጻል ሽዑ፣ ቅድሚ ሕጂ ካብ ጀርመን ምዕባለ ክርእዩ ንዝመጹ ሓፋሽ ውድባት ሜዳ ከመይ ኣሎ ኢለ እንተሓተትክዎም፣ ግደፎ እባ ካልእ ነገር እዩ ዘሎ ብምባል ኣብ ደጀን ብዛዕባ ዝረኣይዎን ዘጋጥሞን ገሊጾሙለይ። ቅድሚ ወርሒ ክመጽእ እናተበገስኩ ከለኹ ግን ሓደ ካብኣቶም፣ ብሓቂ ሜዳ ከመይ ከም ዘሎ ክትፈልጥ ተደሊኻ ካብ ደጀን ክትምለስ የብልካን፣ ኣብ ቅድመ ግንባር ክትበጽሕ ኣለካ ኢሉኒ። ብመሰረት ሓበሬትኡ ኸኣ ኣብ ደንደን ሳልስቲ ገይረ ተመሊሰ። እቲ ዝገርመኒ ልክዕ እቲ ወዲ ከም ዝበለኒ ኣብ ድፋዕ ዝረኣኽዎ ኩነታትን ኣብ ደጀን ዘጋጠመንን ክልተ ዘይራኸብ ህይወት ከም ዝኾነ ክፈልጥ ክኢለ ክብል ብዙሕ ተዛሪቡ። ከም ዘስተውዓልኩሉ ኣብ ፍጹም ማዕርነት ዝኣምን ሰብ እዩ ዝመስል። ዜርካ ዜርካ ናብቲ ዓንተቦ ዝበልኮ ምምላስ እዩ እቲ ነገር። ብዝኾነ እቲ ውድባዊ መሳርፍ ንኹሉ ብማዕረ ከም ዝዕደል፣ እኳ ደኣ ናይ ተዋጋኢ ሰራዊት ቁሩብ ከም ዝዛይድ፣ ግን ከኣ ኩነታት ደጀን ጥሪት ከተፋሪ ምቹእ ስለ ዝኾነ፣ ነብሲ ወከፍ ኣሃዱ ደርሁን ጠለበጊዕን እናፍረየ መነባብርኡ ከም ዘመሓይሽ፣ እዚ ድማ ከም ነውሪ ወይ በለጽ ክውሰድ ኣይግብኦን ተበልክዎ፣ እቲ ፍልልያት ከምዚ እናበለ እዩ ዝምዕብል። እቲ ደጀን ዝፈሪ ነገራት ኣብ ጥቕሚ ውሑዳት ኣብ ክንዲ ዝሕጸር፣ ንኣብነት ንሕሙማት፣ ንውጉኣት ወይ ንህጻናት እንተዝዕንግል ምሓሸ ነይሩ። ብወገነይ ነዚ ተርእዮ እዚ ከም ኣሉታዊ ዝንባለ ስለ ዝወስዶ ኣትሪረ እየ ዝቃወም ክብል ማራ ተኻቲዑኒ በቃ። ብዓቕመይ ከረድኦ ዘይፈተንኩ ኣይኮንኩን። ወዲ ግን ኣብ ነቐፌትኡ ረጊጹ ኣርግፍ ኣቢሉለይ። ኢሉ ድሕሪ ምንብሃቕ ናብ ካልእ ኣርእስቲ ብምስጋር፣ ኣብቲ ጉባኤ ግና ብዛዕባ ኩነታት ሰበይትኻ ትንክፍ ኣቢልካለይ ኢኻ እኮ ሓሊፍካ። ገለ ናይ ምምጻእ ተስፋ ኣብላ? ክብል ተወኪስዎ። ጽቡቕ ኣለኻ። ሽዑ ብዙሕ ከነዕልል ዕድል ኣይረኸብናን። ምኽንያቱ ናይቲ ቅድሚ ሕጂ ኣብ ግንባር ዓዲ ሓወሻ ከለና ኣዕሊለካ ዝነበርኩ ሃብቶም ዓርከይ መስዋእቲ ሽዑ እየ ሰሚዐ። ኣብ ጉባኤ ክመጽእ እየ ኢሉኒ ነይሩ። ኣብ መበል ሳልሳይ መዓልቲ ናይቲ ጉባኤ ዝረኸብኩዎ መራሕ መኪና ግን ብፈንጂ ናይዘን ሓምሻይ መሳርዕ ከም ዝተሰውአ ነጊሩኒ። ንምሸቱ ኸኣ ሓደ ፋርማሲ ዘሎ በላይ ዝበሃል ብጻይ ሞት ኣብርሃም ሓወይ ኣረዲኡኒ። ጉባኤ ምውድኡ ኸኣ ሓደ ብዓዲ ዝመጸ ሰብ በቃ ኣደይ ከም ዝዓረፈት ከኣ ነጊሩኒ። ናይ በዓል ኣደይ እኳ ዘዛርብ ኣይኮነን፣ ዕድመ በሊዐን እየን። ስለዚ ኣብቲ ጉባኤ ንማለቱ እየ ተሳቲፈ እምበር በቃ ኣእምሮይ ገይሹ እዩ ነይሩ። ልዕሊ ኩሉ ግና ናይ ኣደ ሃብቶም ተንኪፍኒ። ክገርመካ ኣብታ ገዛ ሃብቶም ዓርከይ ጥራይ ተሪፉ ነይሩ። ድሕሪኡ ዝተሰለፉ ክልተ ንኣሽቱ ኣሕዋቱ ቀዲሞሞ ኣብ ራብዓይን ሳልሳይን ወራር ተሰዊኦም። እታ ገዛ ድማ እናሃልካ መላስ ኣውያ ዘይብላ ተላሒሳ። ጫረ፣ እቡይ! ኣታ ታይ ትብል ወደይ? እቡይ! ኢሉ ብሓዘን ርእሱ ድሕሪ ምሓዝ፣ ኣበይ ደኣ ረኺበንኦ ወደይ? ክብል ምስ ሓተቶ፣ እቲ መራሕ መኪና ከም ዘዕለለኒ ካብ ሞልቁ ንዛራ እናመጸ ከሎ እዩ በጃኻ። ክብል መሊስሉ። ኣብ ድሕሪ መስመር ዶ ነይሩ ሓቀይ? ዳርጋ መዋእላዊ እዩ ነይሩ። ኮታ ካብ ዝስለፍ ኣትሒዙ ሳሕል ኣይፈልጦን እዩ። ኣብ ድሕሪ መስመር ጥራይ ነይሩ ቦትኡ። ንሳሕል ክሳዕ ዝመጽእ ኣኺልዎ ምስ ወዲ ገባ ክጓየ እዩ ግዜ ኣሕሊፍዎ። እባእ፣ እንታይ ትብል ወደይ ኣታ? ዘሕዝን እዩ በቃ። እሞ ገዛ እዚ በቃ ሓድጊ ዘይብላ እያ ተሪፋ። ኣይ፣ ክላ። ኤእ፣ ቃልሲ እዩ ጫረ። ገዛ ብምልእታ ጸኒቱ እዩ ዝበሃል። ኣቦኡ ቀደም ምስ ሞቱ እዮም። ኣብ ኣዲስ ኣበባ ከሎ ኣዲኡ ተመርዓው እንተበልኦ ኣይፋለይን ኢሉ ኣቕቢጽወን። ንሰን ንባዕለን ኣሪገን እየን ነይረን። መስኪነይቲ ክሳዕ ሕጂ ዝሕክማ እኳ ኣይመስለንን። ድሕሪ ምባል በላይ ንጉሰ ኣብ ምብራቕ ከሎ ብዛዕባ ሮዛ ካብ ሰባት ካብ ዝሰምዖ ዝሓበሮ ደሃይ ሰበይቱን ኩነታት ደቁን ኣሕጽር ኣቢሉ ገሊጹሉ። ኣልግብ ኣቢሉ ኸኣ፣ ብሓደ ዲኹም ወላ በበይንኹም እዮም ዘለኹም? ውላድ ከ ጌርኩም ዶ? ክብል ተወኪስዎ። ሓዳር ሰውራ ዶ ሓዳር ኢልካ ኢኻ እንታ ካስትሮ? ኣብ ክልተ ጫፋት ሰፊርካ፣ ኣብ ዓመት ሓደ ክልተ ግዜ እናተራኸብካ እንታይ ዝመስል ሓዳር ክፍጠር ትጽበ እሞ? ሓዳር ሰውራ ንኽልተ ቅነ፣ ንሳ እኳ ባዕለይ ተኸናኺነ ኢሉ እናደረፈ የስሕቐና ነይሩ ሓደ ተዋዛይ ወዲ ጋንታና። ናብ ናተይ ክመጸካ ግን ምስታ ቀዳመይቲ ሰበይተይ ኣብ ድፋዕ ከለና ኢና ተዛሚድና። ብድሕሪኡ ምስ ተወግአት ኣብ ዶምን ተባሂላ ኣብ ደጀን ተወዚዓ። ኣብ 2 ዓመትና ግና ተፋቲሕና። ስጋ ብጾት እብለካ ኣለኹ፣ ኣነ ፈትዋ እየ ነይረ። ብድሕሪኡ ግን ምስ ሓላፊኣ ድሙ ድሙ እናሰተየት ምጅራኽ ስለ ዝለመደት በቃ ምቅራው ስኢና። ዓመታዊ ዕረፍቲ ኣብ ቦታ እዩ ነይሩ። ኣይተሓለፍ ሓሊፍናዮ። ኣብ መወዳእታ ድማ ካብቲ ሓላፊ ጠኒሳ። ሓውኻ ሪሞርኪያ ከም ዝተቖርጸት ኤልኔትረ ሸልቶ ኮይና ዓመት ጸኒሐ እብለካ። ክምርዖ እውን መደብ ኣይነበረንን። ቀቅድሚ ውድባዊ ጉባኤ ግን ሰይጣን ኣይስማዕ ምስዛ ሕጂ ዘላ በዓልቲ ቤተይ ተመራዒዕና። ሕጂ ናይ 3 ወርሒ ጥንሲ ገይራ ኣላ ንብለካ። እንታይ ትብል ኣንታ? ተጋዳላይ ኮይኑ ስለምንታይ ካብ ሰይቲ ብጻይ ጠልቀፍከፍ ከም ዝብል ድንጽው እዩ ዝብለኒ በቃ። ክገርመካ እቶም ከምኡ ዝገብሩ ከቃይሑ ስለ ዝደልዮም እምበር ናይ መራሒ ጸገም ስለ ዘለዎም ኣይኮኑን። ውድብ ናይ መርዓን ቅጥዕን ኣገባብ ካብ ምውጻእ ሓሊፉ እንታይ ክገብር ደልይዎ ኣለዉ? ብዛዕባ ሓለፋታት ዝነበረ ሰሚናራት ትዝክሮ ትኸውን። ሰብኣይ ነቶም መራሕቲ ተባሂሎም ዝጽይቑ ከይተረፉ ዝገደፈሎም የብሉን። እቶም ኣብኡ ዝወዓሉ ከዕልሉ ከለዉ፣ ንለባም ኣምተሉ እዩ እቲ ነገር እዮም ዝብሉኻ። ብእውነት እብለካ ኣለኹ ጫረ፣ ትምክሕቲ ክመስለካ ግን የብሉን። እገለ ንሰይቲ እገለ ኣባዕሊግዋ ዝብል ዘረባ ክሰምዕ ከለኹ ከም ስርዓት እየ ዝንድር በቃ። ቃል ኪዳን ክጸንዕ እዩ ዘለዎ እታ ጫረ። ምኽንያቱ ቃል ኪዳን ተዘይጸኒዑ ጥዑይ ስድራ ቤት ክምስረት ዝከኣል ኣይኮነን። ጥዑይ ስድራ ቤት ተዘየለ ኸኣ ድልዱል ሕብረተሰብ ክትሃንጽ ዘይከኣል እዩ። እቲ ጉዳይ ግን ብሕጊ ወይ ብኣዋጅ ዘይኮነ፣ ነፍሲ ወከፍ ሰብ በብዓቕሙ ምስ ዝቃለሶ ጥራይ ክዕረ ዝኽእል። ትዝክሮ ትኸውን ኣብ 75 76 ዝነበረ ሰውራዊ ዲስፕሊን። ንዕኡ ምስዚ ሕጂ ዝረአ ዘሎ ናይ ብዕልግና ኩነታት ከተነጻጽሮ ከለኻ፣ ብስነ ምግባር ማዕረ ክንደይ ኣንቆልቂልና ከም ዘለና ጎሊሑ እዩ ዝረኣየካ። ኣብቲ እዋን እቲ ምስ ዝኾነት ጓል ሄዋን ዝተራኸበ ሰብ ከም ሓደ ዘይዴሞክራሲያዊ ሰብ እዩ ዝቑጸር ነይሩ። ሕጂ ክሓስቦ ከለኹ እቲ ናይ ሽዑ ኩነታት ግርም እዩ ዝብለኒ። መመሊስካ ተሓሰብካዮ ብሓቂ ዘጉሂ እዩ በቃ። ንሱ ደኣ ጽቡቕ ኣለኻ። እቲ ጉድለት ግን ኣብ ደቂ ተባዕትዮ ጥራይ ከተጸግዖ ኣይትኽእልን ኢኻ። ርግጽ እዩ ብሰንኪ ዘለናዮ ጽንኩር ናይ ሰውራ ኩነታት ሰብኣይን ሰበይትን ብሓደ ክነብሩ ዝከኣል ኣይኮነን። ወዲ ተባዕታይ ሓደ ክልተ ደፋራት ገዲፍካ ጓል ኣንስተይቲ ገጽ እንተ ዘየርኣያቶ ካብኣ ጀሚርካ ኣዝዩ ፈራሕ እዩ። እንተ ኣበየትኒኸ፣ እንተ ኣዋረደትኒኸ ዝብል ስግኣት ኣለዎ። ዝበዝሓ ደቂ ኣንስትዮ ግን ጠገለ የብለን። ሰብኣየን ቁሩብ ፍንትት እንተ ኢሉ ጸደፍደፍ እየን ዘብዝሓ። ምስዛ ቀዳመይቲ ሰበይተይ ሕጂ ኣብ ድፋዕ ከለና ኣብ ጥቓ ጥቓ ስለ ዝነበርና ዳርጋ ቀጻሊ ኢና ንራኸብ ኔርና። ኮታ ወተሃደራዊ ኩነታት ተዘይዓንቂፉና ኣብ ዝደለናዮ እዋን ክንራኸብ ጸገም ኣይነበረናን። ጾታዊ ህይወትና ጽቡቕ ነይሩ። ዘየረዳድእ ነገር እውን ኣጋጢሙና ኣይፈልጥን። ምስ ተረሓሕቕና ግን ከለብለብ ክትብል ኣብ ካልኦት ተጎናቢሓ። ነዚ ሕጂ እንታይ ኢኻ ክትብሎ? ምዕባለ? ብጻይነት ዋላስ ንቕሓት? ንሳ ናታ ምኽንያት ይህልዋ ኸውን። እንተ መንያትኒ ወይ ጸሊኣትኒ ግን ኣቐዲማ ፍትሕ ክትሓትት እዩ ነይርዋ። ኢሉ ከም ብሓድሽ ከንባህቕ ጀሚሩ። ካስትሮ ከም ዝደኸመ ስለ ዘስተውዓለሉ፣ "ጨራ ዓርከይ ትኸስ ኢልካ ኣለኻ መስለኒ። ንደቅስ ዶ ሓቀይ?" ኢልዎ ሰዓቱ እናረኣየ። "ጽቡቕ ኣለኻ ንደቅስ ሕራይ። ጽባሕ ሙሉእ መዓልቲ ኣለና እንዶ። ዕላል ናበይ ክኸደና ኢሉ?" ኢሉ ኣብ ንእዲ ደይቡ። ሰዓት 11 ቀሪቡ ስለ ዝነበረ፣ ጫረ ሽዑ ንሽዑ ክድቅስ እንከሎ፣ ካስትሮ ድማ ቁሩብ ኣንቢቡ ደድሕሪኡ ስዒቡ። ኣብ መጋቢት 88 ሰራዊት ህዝባዊ ግንባር ነቲ ኣብ ግንባር ናቕፋ ዓሪዱ ዝነበረ ብስም ናደው እዝ ዝፍለጥ ሰራዊት ጸላኢ ኣብ ውሽጢ 48 ሰዓታት ብምድምሳስ ንከተማ ኣፍዓበት ኣብ ትሕቲ ሙሉእ ቁጽጽሩ ኣእትይዋ። ስርዓት ደርግ እቲ ዝምክሓሉ ዝነበረ ምሩጽ ዝብሎ ሰራዊቱ ተደምሲሱ ጥራይ ዘይኮነ፣ ሰራዊት ህዝባዊ ግንባር ከበድቲ ስትራቴጂካዊ ኣጽዋር ብምውናን ንወተሃደራውን ፖለቲካውን ሚዛን ናብ ረብሕኡ ስለ ዝቐየሮ፣ ሓይሊ መግዛእቲ ኣብ ከቢድ ፖለቲካውን ወተሃደራውን ቅልውላው ተሸሚሙ። ከም ሳዕቤኑ ድማ እቲ ሰውራ ኤርትራ ብወተሃደራዊ መገዲ ክዕወት ዝሕሰብ ኣይኮነን ዝብል ናይ ገለ ሰንኮፍ ወገናት ኣተሓሳስባ ፈሺሉ ተሪፉ። ሰራዊት ደርግ ብሰንኪ እቲ ዝወረዶ ከቢድ ወተሃደራዊ ስዕረት ሚዛኑ ኣጥፊኡ ሰንከልከል ስለ ዝበለ፣ ንዝተረፋ ከተማታት ንምዕቃብ መታን ክጥዕሞ፣ ኣብ ምዕራባዊ ቆላ ዝነበረ ሰራዊቱ ብምሉኡ ሓግሒጉ ናብ ከረንን ከባቢኣን ክጥርንፎ ተገዲዱ። ከተማታት ባረንቱን ኣቑርደትን ካልኦት ንኣሽቱ ነቑጣታትን ሓዊስካ ድማ ዳርጋ መላእ ባርካ ኣብ ትሕቲ ምሉእ ምቁጽጻር ህዝባዊ ግንባር ኣትዩ። ምድምሳስ ናደው እዝን ምምራኽ ሰለስተ ሶቭየታውያን ኣማኸርትን ንፖለቲካዊ ሚዛን ህዝባዊ ግንባር ኣብ ዓለም ብእወታ ኣብ ምጽላው ዓቢ ተራ ኣብ ርእሲ ምብርካቱ፣ ጸላኢ ነፍዓበት ንምምላስ ብተደጋጋሚ መጥቃዕቲ ፈቲኑ ምስ ፈሸለ፣ ከይፈተወ መኣዲ ዘተ ሰላም ክቕበል ተገዲዱ። እዚ ድማ ንሓፋሽ ህዝቢ ኤርትራ ናብ ኣፍደገ ናጽነት ዘሰጋገረ ዓቢ ስጉምቲ እዩ ነይሩ። ሮዛ ነቲ ዜና ሰዓት 3 ድሕሪ ቀትሪ ምስ ሰምዓቶ ብሓጎስ ተፈንጭሓ። ኣብ ደንበ ጸላኢ ብዓይና ዝረኣየቶ ተስፋ ምቑራጽ ከኣ ንፍናና ሰማይ ኣዕሪግዎ። ኣብ ናይ ኣጋምሸት ዝነበረ ግዜ ንደቃ ምቁር ሕብስቲ ዓዲጋትሎም። ንሱ ከይኣኽላ ተረፍ ታሕጓሳ ምስ ሓንቲ ሰይቲ ተጋዳሊት መሓዛኣ ቡን ኣፍሊሓ ክሳዕ ለይቲ ወጃዕ ክትብል ሓዲራ። ሮዛ ኩሉ ነገር ረሲዓቶ ርጉእ ህይወት ተሕልፍ እኳ ተነበረት፣ ፍረወይኒ ጓላ ግና ሕማም መርዘን ኮይናታ። ክትቆጻጸራ መዲባ እኳ ተነበረት፣ ብሰሪ ስርሓ ከተርክበላ ስለ ዘይከኣለት፣ ነዚ ዝፈለጠት ፍረወይኒ ነቲ ዙረትን ምኹብላልን ስራሐይ ኢላ ተተሓሒዛቶ። መውዓሊኣ ኸኣ ኣብ ፈቐዶ ፓርትን ላተርያን ጥራይ ኮይኑ፣ ከም ሳዕቤኑ ድማ ኣብ ትምህርቲ ኣመና ክትደክም ስለ ዝጀመረት፣ ሮዛ ብርእሰ መምህራን ናብ ቤት ትምህርቲ ተጸዊዓ። ኩነታት ጓላ ምስ ተገልጸላ ብጓሂ ሕርር ኢላ። ሽዑ እንተትረኽባ ንሕስያ ኣይምገደፈትላን፣ ንጽይ ንጽይ መበለታ ነይራ። ምሸት ገዛ ምስ ኣተወት ድማ ሓዊ ኣትይወን ፈጺመን ክረዳድኣ ኣይከኣላን። ሮዛ ብመልሳ ሓሪቓ ክትሃርማ ወስ እንተበለት፣ እታ ድሮ ክንዲ ኣዲኣ ዝኣኸለት ፍረወይኒ በእዳዋ ከረው ኣቢላ ሒዛታ። ሮዛ ኣብ ዝነበረቶ ፈዚዛ ደው ኢላ። ጓላ ድሮ ካብ ቁጽጽራ ወጻኢ ከም ዝኾነት ድማ ሽዑ ተጋሂዱላ። ክትገብሮ ትኽእል ነገር ስለ ዘይነበራ ግና ቀስ ኢላ ከተረድኣን ብውሕዱ መዓልታዊ ንገለ ደቓይቕ ማህደራ እናፈተሸት ክትከታተላን ኣብ ዝጽግማ ዓይነት ትምህርቲ ክትሕግዛን ብምውሳን ኮፍ ኣቢላ፣ ስምዒ እስከ ፍሬታ ጓለይ፣ እንታይ ሽግርኪ? ህድእ ኢልና እስከ ንረዳዳእ እዛ ጓለይ። ቀዳማይ ትወጺ ዝነበርኪ ዓሚ ብሰንከልከል ሓሊፍኪ። እዚ ናይ ሎሚ ዝረኣኽዎ ነጥብታትኪ ድማ ሎብ ዘበን ከይትተርፊ ዘስግእ እዩ። እረ እንታይ እዩ ረኺቡኪ? ዘድልየኪ ዘበለ ካድሮኖታት ይኹን መጽሓፍቲ ዕድገልኪ ኣለኹ። ትበልዒ ትሰትዪ ድማ ኣለኺ። ኢላታ። እዋ፣ እንታይ ዘይገበርኩ ማማ? እቲ ናይ ቁጽሪ መምህር ኩላቶም ተምሃሮ ይፈልጥዎ እዮም። ጽቡቕ ስለ ዘይምህረና ኩልና ኢና ንጸልኦ። ናይ እንግሊሽ መምህር ከኣ ጽቡቕ ይምህር ከሎ መርምርኡ ብርቱዕ እዩ። ደሓር ከኣ ኣብ ናይ መርመራ ዋላ ጽቡቕ እንተሰራሕካ ናይ ስፔሊንግ ዶ ግራመር ዶ ገለ እናበለ ነጥብታት ኣጉዲሉ የትርፈካ። ብምባል እናቑረምረመት መሊሳትላ። እሞ ደሓን እዛ ጓለይ፣ ንስኺ ኩሉ ግዜ ዕዮ ገዛኺ ከይሰራሕኪ ናብ ቤት ትምህርቲ ትኸይዲ ሓደራኺ። ኣነ ድማ ዘይተረድኣኪ ነገር እንተሎ ብዓቕመይ ክሕግዘኪ ክፍትን እየ። ዋይ ፍሬታ ጓለይ፣ በጃኺ ኣይተውግይኒ፣ ካልእ ይኣኽለኒ። ሕጂ እዛ ካልኣይቲ መርመራ ቀሪባ ስለ ዘላ፣ ጽቡቕ ነጥቢ ኣምጺእኺ እንተሓሊፍኪ፣ ዝመረጽክዮ ዓይነት ክዳን ክዕድገልኪ እየ እዛ ጓለይ። ኣብ ጥቕአን ኮፍ ኢሉ ሓንሳብ ናብ ኣዲኡ፣ ሓንሳብ ናብ ሓፍቱ እናጠመተ ክሰምዐን ዝጸንሐ መለስ፣ ሓፍቱ ከይመለሰት እንከላ፣ "ማማ፣ ማማ፣ ኣነ እንተሓሊፈኸ ሓድሽ ክዳን ትዕድግለይ ዲኺ ማማየ?" ክብል ምስ ሓተታ፣ "ይዕድገልካ እወ ኣንታ መዓር ወደይ።" ኢላ ኣብ ግንባሩ ስዒማቶ። ሮዛ ምስ ፍረወይኒ ጓላ ሰይጣን ኣይስማዕ ንኽልተ ቅነ ደሓን ተመሳጊነን ቀንየን። ኣብ ሳልሳይ ሰሙን ግና ከም ብሓድሽ ሓውን ሓሰርን ኮይነን። ዓርቢ ምሸት እዩ ነይሩ። ኣብ ሳሎን ፊት ፊት ኮፍ ኢለን ጸኒሐን። "እስከ ቦርሳኺ ኣምጽእዮ ፍሬታ?" ኢላታ ሮዛ። ማህደራ ተሰኪማ ብምምጻእ ኣብ ልዕሊ ጠረጴዛ ምስ ኣቐመጠቶ፣ ሮዛ በብሓደ ጥራውዝቲ እናገንጸለት ክትርኢ ጀሚራ። ኣብ ኩሉ ከይበጽሐት እንከላ፣ ካብ ሓንቲ ጥራዛ ካርተሊና ምስ ወደቐት፣ ፍረወይኒ መጋብራ ፈሊጣ ብእግራ ክትስሕባ ፈቲና። ሮዛ ጥራውዝቲ ኣብ ምርኣይ ጥራይ ኣድሂባ ስለ ዝነበረት፣ ብዙሕ ኣይተገደሰትን። ናይ ፍረወይኒ ምምጥጣር ንኣቓልቦኣ ስለ ዝሰሓቦ ግና፣ እታ ኣብ እግራ ዝወደቐት ካርተሊና ኣልዒላ ክትሪኣ ጀሚራ። ነቲ ልሙድ ናይ ከተማ ኣስመራ ስእሊ ተዓዚባ፣ ኣብ ልዕሊ ጠረጴዛ ክትድርብያ ወስ ድሕሪ ምባል፣ ገምራዊ ስምዒታ ግዲ ደፊእዋ ገልቢጣ ሪኣታ። "ፍሬታ፣ I love you. Do you love me? First kiss me. True love is never die. From your lover Johnny." ዝብል ናይ ሰዋስው ጌጋ ዘለዎ፣ ግን ከኣ ብዝነኣድ ጽሕፈት ኢድ ዝተወቀጠ ጽሑፍ ኣንቢባ። ቅድሚ ሳልስቲ ካብ ዮሃንስ ዝበሃል ተማሃራይ ዝተጻሕፈ ምዃኑ ክትርድኦ ዝኸኣለት ሮዛ ብሕርቃን ተቓጺላ። ኣዒንታ ደም ሰሪበን ከም ስርዓት ነዲራ። ብዘይ ልባ ካብ ዝነበረቶ ተሲኣ ንፍረወይኒ ናይ ሓይለ ኣቦኣ ክትድስቓ ጀሚራ። ኢዳ እንተ ዘይሕምማ ሃሪማ ኣይምጸገበታን ነይራ። መጋብራ ዝፈለጠት ኣይግዳዳ ፍረወይኒ ግና ቅጭጭ ዝበላ እውን ኣይትመስልን ነይራ። ኣብ ቅድሚ ወላዲታ ተገቲራ ደው ብምባል ተሰጉዲማ ጥራይ ትጥምታ ነይራ። እዋእ ኣቲ፣ እንታይ ወይ እዩ እዚ ጆን? ኣንቲ ቡታና፣ ስዲ ጓል ሰበይቲ። ብምባል ኣሎ ዝበሃል ትፈልጦ ጸርፍታት ኣዝኒባትላ። ፍረወይኒ ናብ ሮዛ ብጎቦ ዓይና እናጠመተት፣ እዋእ፣ ሓደ ወዲ ክላስና እዩ። ኣነ ከይረኣኽዎ ኣብ ቦርሳይ ከፊቱ ብጥራዘይ ኣእትይዎ። ክትብል ኣመኽንያ። እውይ፣ ኣታ ኣምላኽ፣ ኣታ ኣምላኽ፣ እንታይ ኮን በዲለካ እየ? እውይ፣ ኣነ እንታይ ኮን መርገም ነይሩኒ ኣነስ? በዛ ስዲ እዚኣ ክዋረድ ክነብር። እዋይ ኣነ፣ እዋይ ኣነ፣ እዋይ ኣነ፣ እዋይ ኣነ፣ እዋይ ኣነ ቅርስስቲ። ኢላ ርእሳ ኣብ ክልተ ኢዳ ኣመርኲሳ ኣብ ሶፋ ኮፍ ኢላ። ንስድራ ጆን መታን ከተስምዕ ድማ፣ ወዲ መን ኢኸ? ገዝኡኸ ኣበይ ምዃኑ ትፈልጥዮ ዲኺ ኣቲ? ክትብል ኣዋጢራታ። ዘረባ ወላዲታ መሊሱ ዘናቐጻ ፍረወይኒ ግና ናብ ምድሪ ቤት ክትጥምት ጸኒሓ ርእሳ ብምቕናዕ እንዳ ጆን መውዓሊኣ እኳ ተነበረ ብኣሉታ መሊሳትላ። ንገለ ካልኢታት ኣብታ ሳሎን ከቢድ ህድኣት ሰፊኑ። መለስ ናብ ዝምቀሎ ጠፊእዎ ውርሕርሕ እናበለ ንኽልቲኤን ይጥምት ነይሩ። ብውሽጡ ነገር ሃዲኡ ሰላም ክወርድ ተመንዩ። ሮዛ ኣብ እግራ ወዲቑ ንዝነበረ ማህደር ፍረወይኒ ብእግራ ድሕሪ ምርጋሕ፣ ጽንሒ ደሓን፣ ናይ ሸርሞጥሞጥ ክኸርእየኪ ኣንቲ ስዲ። ንስኺ እንታይ ጌርኪ? ኣነ እየ ግግይቲ። ኣብ ቦሶ እንተዘይገይረኪ ድማ ጓል መዓሾ ኣይኮንኩን። እዋይ! ኢላ ፈኪራትላ። ንሰራሕተኛኣ ጽርሓ ድሕሪ ምጽዋዕ ከኣ፣ ድሕሪ ሕጂ ኣነ ኣብ ስራሕ ከለኹ ተንከስ ኢላ ካብዛ ገዛ እንተወጺኣ ናብ ስራሕ ቴሌፎን ደዊልኪ ትነግርኒ። ተጠንቀቒ። ደዊለ እንተስኢነያ ወይለኺ። መፍትሕ ቴሌፎን ከኣ ምሳኺ ትሕዝዮ። ብደገ እንተ ተደዊሉ ድማ ባዕልኺ ትቕበልዮ። ነጊረኪ ኣለኹ። ይትረፍ ካብዛ ገዛ፣ ካብዛ ካንሸሎ ስድሪ እንተወጺኣ ንዓኺ እየ ዝሓተኪ። ሰሚዕኪ ዶ? ኢላታ ጎረርኣ ክጭደድ ክሳዕ ዝደሊ ድምጻ ክብ ኣቢላ። ጽርሃ ብእወታ ርእሳ ድሕሪ ምንቕናቕ ገጻ ገልቢጣ ንኽሽነ ተመሊሳ። መለስ ኩነታት ናይቲ ነገር ናብ ዘይተጸበዮ ኣንፈት ከምርሕ ምስ ረኣዮ ዓቕሉ ጸቢብዎ ንሮዛ ኣንቃዕሪሩ ይጥምታ ነይሩ። መለስ ወደይ ከኣ፣ እዛ ዕብዲ ሓፍትኻ ኣብ ገዛ ገዲፋትካ እንተኸይዳ ንገረደይ። ከምኡ እንተጌርካ ኩዕሶ ዕድገልካ። ኢላቶ። ንሱ ድማ ናይ ቆልዓ ነገር ኮይኑ ኩዕሶ ትብል ቃል ምስ ሰምዐ ኩዕሶ ምቕላዕ ተራእይዎ ገጹ ኣብሪሁ። ሕላይ፣ ሕላይ ማማየ፣ ሕላይ ክብል ብታህዋኽ መሊሱላ። ፍረወይኒ ክትቅየሞ ምዃና ዘኪሩ ግና ሽዑ ንሽዑ ስለ ዝተጣዕሰ ርእሱ ኣድኒኑ። ሰኑይ ድሕሪ ቀትሪ ፍረወይንን ጆንን ኣብ ኣፍ ደገ ቤት ትምህርቲ ምስ ተራኸቡ፣ ቀዳም ዳበይ ጠፊእኺ ፍሬታ? ክጽበየኪ እንድየ ውዒለ። ኢንጆይ ከይንብል ብዘይ ኣመልኪ ኬፍና ክርትም ኣቢልክና ፍሬታ። ከምኡ ዘይግበር። ባዕ! ኢልዋ ነቲ ጆንትራ ዝተቐምቀመ ልስሉስ ጸጉሩ በጻብዕቱ ንቕድሚት እናወጠጠ። እውይ፣ ተረኪሰ እንድየ ጆኒ ሓወይ። ስቕ እባ በል። እታ ዓርቢ ዝሃብካኒ ካርቶሊና ማማ ከም ገለ ክትብል ረኺባታ ሃርድ እንድያ ገይራትለይ። ኢላቶ መልጎም ናይ ካምቹ በጻብዕታ እናኸፈተትን ኣዒንታ ሰለምለም እናበለትን። እምባእ፣ እሞ እንታይ ደኣ ኢላትኪ? እዋይ ሞሲባ! ምስ በላ፣ ጆን መን እዩ? ኣበዩ ኸ ገዝኡ? ገለ መለ ኢላ ብዙሕ ሃላኽ ገይራትለይ። ዋእ፣ ኣነ ግን ዓጢጡኒ እዝኒ ኸማን ኣይገበርኩላን። ብምባል ዘጋጠማ ሽግር ብዝርዝር ገሊጻትሉ። ናይዘን ዓጃውስ ነገር እኮ ግርም እዩ ዝብለኒ በቃ። ኣባውት ላቭ ገለ መለ ስለ ዘይትፈልጥ ድያ ሃላኽ ገይራትልኪ? ወይ ኣብ ናይ ፊልጶስ ያኽ። ማማኺ ማዕረ ክንድዚ ፋራ ዘይትመስለኒ ነይራ። ደሓን ግን ዘይትግጥሞ ሽጣራ ተጠቒምና ተማም ጌርና ክነሽክዓ ኢና።" ድሕሪ ምባል ብኢዳ ሒዝዋ ናብ ጸግዒ መንደቕ እናሰጎመ፣ "ዓርቢ ድሕሪ ቀትሪ ከምቲ ሓደ ግዜ ኣብ ጨርሒ ጌርናዮ ዝነበርና ፓርቲ ክንገብር ኢና። ኩሉ ዲስኮታት ካብ ቤት ሙዚቃ ዙላ ኢና ክንካረዮ። ናይ በዓል ጆርጆ ማይክል፣ ማዶናን ማይክል ጃክሰን ደርፍታት ድማ ንኻልእ ሰብ ከይህበልና ነጊርናዮ ኣለና።" ኢሉ ኣስማት ናይ እትፈትዎም ደረፍቲ ብምጥቃስ ከም ትህንጠ ገይርዋ። ኦ፣ ከም ናይ ብቐዳማይ ክላስ ክንቀጽዕ ኢና ማለት እዩ እሞ። ባእ፣ ንሕምቶ ዶ ሕቶ? እንታይ ዝኸውን ክላስ? ዝበዝሑ ደቂ ክላስና ኣብቲ ፓርቲ ክህልዉ እዮም እኮ። ምናልባሽ ሓደ ክልተ ፋራታት ኣይመጹን ይኾኑ። ባይ። ኢልዋ እናሰሓቐ። ብኸምዚ ፍረወይኒ ካብ ትምህርቲ እናብኮረት ምስ ኣዕሩኽታን መሓዙታን ምዕንዳር ስለ ዝቐጸለት ኩነታታ እናበኣሰ ኸይዱ። ካልኣይ መርመራ ሰሙናት እኳ ተተረፎ፣ ዕላል ጆንን ኣዕሩኽቱን ግና ብዛዕባታ ኣብ ሲነማ ኦድዮን ትረአ ዝነበረት ላቭ ኢንጎ እትብል ፊልም ህንዲ ጥራይ ነይሩ። ጆን ብወረ ዝሰምዖ ታሪኽ ናይታ ፊልም ንፍረወይኒ ምስ ገለጸላ፣ ብዘይ ሰጋእ መጋእ ትምህርቲ ኣብኲራ ፊልም ክትኣቱ ወሲና። ገና ትኬት ምቑራጽ ከይተጀመረ ኸሎ፣ ከባቢ ኦድዮን ብተምሃሮ ኣዕለቕሊቑ ይረአ ነይሩ። ፊልም ክሳዕ ዝጅመር፣ ፍረወይንን ጆንን ኣብ ላተርያ ራንዴቩ ከዕልሉ ጸኒሖም። ሰዓት ምስ ኣኸለ፣ ኢድ ንኢድ ተተሓሒዞም ናብ ሲነማ ኦድዮን ኣምሪሖም። ዝበዝሓ ክፍልታት ቤት ትምህርቲ ዘርኣይ ደረስ፣ ማለት ቤት ትምህርቲ ኢብራሂም ሱልጣን ድማ ዳርጋ ጥራየን ተሪፈን። ኣመል ተማሃሮኡ ዝፈለጠ ርእሰ መምህር ድማ ናብታ ኣብ መናሃርያ ተምሃሮ ዝተቐየረት ሲነማ ኦድዮን ገስጊሱ። ርእሰ መምህር ኣብ ሲነማ ኦድዮን ድሕሪ ምእታው፣ ኣብ መንጎ ፊልም መብራህቲ ክውልዕሉ ብምሕታት፣ ንዝበዝሑ ተምሃሮ ብናይ ቤት ትምህርቲ መለለዪ ክዳኖም፣ ንዝተረፉ ድማ ብመልክዖም እናፈለየ፣ ፍረወይንን ጆንን ዝርከብዎም ልዕሊ 70 ዝኣኽሉ ተምሃሮ መመዚዙ ኣውጺእዎም። በብሓደ ኣስማቶም መዝጊቡ ድማ ወለዶም ከም ዝጽውዑ ገይሩ። ፍረወይኒ ዓጀባን ናብቲ ቀረባ ዝነበረ ስራሕ ወላዲታ ኸይዳ ኣብ ቤት ትምህርቲ ትድለ ከም ዘላ ሓቢራታ። ሮዛ ናይ ደሓን ክገብረላ እናተመነየት ኣብ ቤት ትምህርቲ በጺሓ። ቀዳመይቲ ዝተረኽበት ወላዲት እያ ነይራ። ንዘብዐኛ መምጽኢኣ ምስ ገለጸትሎም ኣብ ቤት ጽሕፈት ርእሰ መምህራ ኣትያ። ርእሰ መምህር ኣብ ቅድሚ ጓላ ሓላፍነት ወለዲ ኣሕጽር ኣቢሉ ድሕሪ ምግላጽ፣ "ፍረወይኒ ኣብ ውሽጢ ሰለስተ ቅነ ሓሙሽተ መዓልቲ ብኲራ። ክንድዚ ዝኣክል ብኩራት ከኣ ብቑም ነገር ዘይኮነ፣ ከምኣ ምስ ዝኣመሰሉ ኣተዓባብያ ዝበደሎም መንእሰያት ኣብ ፈቖዶ ሲነማ፣ መሐንበሲ፣ ጨርሒ ክትዕንድር ዘባኸነቶ ግዜ እዩ። እቲ ዝገደደ ኸኣ መርመራ ሰሙን ተሪፍዎ ክነሱ ኣብ ክፍሊ ምብኳራ ክትትል ወለዲ ጎዲልዋ ከም ዘሎ መረጋገጺ እዩ። ስለዚ ከም ወላዲት መጠን ኩነታት ጓልክን ክትፈልጣ ግባኣክን።" ድሕሪ ምባል፣ ፍረወይኒ ካብ ጉድለታታ እንተ ዘይተኣሪማ፣ ካብ ቤት ትምህርቲ ክትስጎግ ምዃና ብምግላጽ፣ ከቢድ መጠንቀቕታ ሂቡ ዘረብኡ ደምዲሙ። ሮዛ ንዘረባ ርእሰ መምህራን ርእሳ እናነቕነቐት እያ ሰሚዓቶ። እቲ ነገር ክትጻወሮ ካብ እትኽእል ንላዕሊ እዩ ነይሩ። ከተመኽንዮ ትኽእል ነገር ስለ ዘይነበረ፣ ኣሕጽር ኣቢላ ሽግራ ድሕሪ ምግላጽ ኣመስጊና ወጺኣ። ካብ ክሊ ቤት ትምህርቲ ቁሩብ ምስ ረሓቐት፣ ብሕርቃን ገንፊላ ንፍረወይኒ ኣብ ማእከል ጽርግያ ክትሰሃላ ድንዕ ኢላ። ብዝከኣላ መጠን ሕርቃና ተጻዊራ ግና፣ ሕጂ ተኺልኪ ገዛ ኺዲ እሞ፣ ኣንቲ ስዲ፣ ምሸት ክንረአ ኢና። ንዓኺ እንተዘይኮይነ ሮዛ ኣይኮንኩን። ኢላ ፈኪራትላ መገዳ ብምቕጻል ኣብ ስራሓ በጺሓ። ኣብ ስራሕ ብምሉእ ኣእምሮኣ ክትሰርሕ ኣይከኣለትን። ኩሉ ሓሳባታ ናብ ኩነታት ጓላ ዘቢሉ ነይሩ። ብኸመይ ከተዐርያን ክትእርማን ከም ዘለዋ ዝተፈላለዩ ሓሳባት ከተውርድን ከተደይብን ሓያል ግዜ ወሲዳ። ኣብ መወዳእታ ድማ ኣብ ኣዲስ ኣበባ ከላ ዝነበራ ጎረቤታ ንጓለን ለይቲ መዓልትን ክቋየቓኣን ክሃርማኣን ከለዋ ዘኪራ፣ መስክነይቲ ትም ኢለን ደኽማ ኣለዋ። ቆልዓ ብመውቃዕቲ ወይ ብቆየቓ ኣይዕረን እዩ። እንታይ ደኣ ነቲ ጌጋን ነቲ ቅኑዕን ብቐስታን ልስሉስ ኣዘራርባን እናረዳእኻ ፍቕርን ሓልዮትን ከም ዝሓድሮ እናገበርካ እዩ ዝብል ዘረባ ናይ ሰሎሞን ኣብ ሓንጎላ ክድውል ጀሚሩ። ንጓላ ከም ዝበደለታ ድማ ተገንዚባ። ብፍላይ ድሕሪ ሞት ወይዘሮ ገብርኤላ ምሉእ ኣድህቦኣ ናብ ጉዳይ ኣብርሃም፣ ድሒራ ኸኣ ናብ ኤልሳ ብምግባር ፈጺማ ከም ዝረስዓታ፣ ሓንሳብ ካብ መስመር ምስ ወጸት ከኣ ናብ ቅኑዕ መገዲ ከም ዘይተመልሰት ተገንዚባ። ስለ ዝኾነ ከም መፍትሒ ብህድኣትን ብዓቕልን ኣድላዪ ምኽሪ እናለገሰት ብምእላይ ናብ ዘየዳግም ቅኑዕ መስመር ክትመልሳ ኣብ ውሳኔ በጺሓ። ካብ ስራሕ ምስ ኣተወት ብዝግታ ምስ ጓላ ክትላዘብ ጀሚራ። ፍረወይኒ ግን ኣብ ዘይትምለሰሉ ደረጃ በጺሓ ስለ ዝነበረት ኣብ ክንዲ ማማ፣ ተጋግየ፣ ኣይደግምን እየ። ምባል። ሽዑ ሓንቲ ናይ ቁጽሪ ፐሬድ ጥራይ እያ ነይራትና። እቲ ናይ ቁጽሪ መምህር ከኣ ወላ ሓንቲ ኣይምህረናን እዩ። እቲ ዝተረፈ ፐሬዳት ድማ ስፖርትን ፍሪ ፐሬድን እዩ ነይሩ። እቲ ዳይሬክተር ከኣ ሰብ ንፉዕ መታን ክብሎ በዚ ኣቲኹም በቲ ወጺኹም እናበለ። ኢላ ብትዕቢትን ሸለልትነትን መሊሳትላ። ሮዛ ተስፋ ከይቆረጸት። እሞ ፍሬታ ጓለይ፣ ደወል ምስ ተደወለ ዝኾነ ተማሃራይ ኣብ ክፍሉ ክኣቱ እዩ ዝግብኦ። ንስኺ ድማ ኣብ ክንዲ ናብ ቺነማ ትኸዲ ኣብ ክፍልኺ ኮፍ ክትብሊ እዩ ዝግብኣኪ ነይሩ። ከምኡ ዓይነት ተግባር ከይትደግሚ ክትጥንቀቒ ኣለኪ፣ ሕራይ እዛ ጓለይ? ብምባል ጌጋኣ ከተረድኣ ፈቲና። ዘረባኣ ግና ነታ ብስድነት ተቖማጢዓ ኣብ ገምገም ጸድፊ ዝነበረት ጓላ መሻደኒኣ ኮይኑ እምበር ፋይዳ ኣይተረኽቦን። ክንደይ መዓልቲ ቪድዮ ዴክ ዓድግልና ኢልናኪ ኣቢኽስ፣ ሕጂ ስቕ ኢልኪ ቺነማ ከይትኣትዊ ገለመለ እናበልኪ ትርብሽና። ካልእ ይትረፍ ዴክ ምዕዳግሲ ክንደይ ገንዘብ ስለ ዝውድእ ኢኺ ክሳዕ ሎሚ ዘይዓደግክልና? ትኩስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ዘራጊ እንከሎ ግን ጽሩይ ማይ ነይስተ፣ ኮይኑ ዕጫና ንሜዳ ከቲተ። ምእንቲ ውጹዓት ክምልስ መሰሎም፣ ምእንቲ ሓቂ ከይረግጽ ልቦም፣ ምእንቲ ፍትሒ ከይጉዕጽጽ ፍርዶም፣ ኣቲረ ዝናበብ